راديو إيرنا راديو إيرنا كاب كتما باريس محلالة في إرتوان غازت إنياتا زدالو نتا راديو سلام كبرات سمعتي نايلومي سولوس شوعة تحساس كلتشان عسران حدن تحستنا يفلم الله وراس عراس سعود عرب محمد بن سلمان أبي حموش تهاجرات وشمت عرب عدتي كايدالو سراويت السودان أبي هاجرام مرجع كم زي ودادر جنرال البرهان أفليتو قدامي منيستر فرنسا ناب جيبوتي كبتسح مخانو تجلسو راديو إيرنا كبرات سمعتنا أستاذ زينا كسامو تانيكم زرزرو كسبلكم وراس عراتن لعلواي والتهدرا وأزازن سعود عرب محمد بن سلمان ناب حموش تهاجرات وشمت عرب عدتي كايدالو عدتو بحموش تحساس بعمان جمري محمد بن سلمان ناب حبرات مرات عرب بحرين قطرن كويتن كبتصح مخانو مع كنا زينة تهاجر الرقاقتن كاب كلتشان 17 تحيزو نقطر أب كبابا زأتوي مكفال هاجرات وشمت عرب أب مجمريا ناي زعمت مسبقعه وراسي عرات سعود عرب ناب قطر كبتصح أزين فلما أوان كخونيو علامة عدتي وراس عرات أب منغو شدشت هاجرات وشمت نايتستا والتهدراوي دبلوماسي بوليسي نقدن وفرن أب زهلو متحجاز نمعباي زعلمي مخانو تملكيتو بفلاي أب قدايتي إيران التفريو زلا نيكلير تقاريتو زنبرا زرب داقم اسم جمارو عدت محمد بن سلمان هاجرات وشمت أب زعبازي زهلون حبراو مرقتي كنسر تغلو كم زلو تنتنتي يردو حلافيت ستا ناب تهران لأخازلا حبرات مرات عرب مستا أب تنسلون اقدان هاجرات معراب تركب إيران زمدنا أن محياش تبقسو سيدا كم زلا كتكاس تسانحيو أب منغو هاجرات وشمت عربن إيرانن الناقف حك غيت سانحي مفتات نتي أب يمن كاب كلتشان 10 حيزوز تولعن ناي وكل نايو زباهلن كينات بوليتيكا مفتحي كنا ديلو أفدقيك خفت كم زغل يقلت سعود عربن حبرات إماراتن أب يمن زخفتو كينات نزبز حك فالت هاجر تغطات إيرو زركبن بإيران يدقفيو نزبلون حتي أب تزوبا نايت ستا سقات كيفتر بزبل قلباب مخانو يتنتن أب السودان أب كلتشان 23 ككاية تمديو أبزلو هاجراو مرجع أولا سراويت هاجر نوددر كم زيك أربو جنرال عبد الفتاح البرهان قليسو أت جنرال مس رويترز أب زكايدوك على متأيغ أبتي بعسران حدن حدار مسك قدامي منيستر عبد الله حمدوك زتبصح سمع نزنت بزي كم زنصر أرديو نتي نبرجي سوين محبرات زوكله مسجاجر منجس السودان أب عسرات كمتي بملاي قدامي منيستر عبد الله حمدوك نزركبهم أبالاتو زأسرة جنرال البرهان نأستا سلسة سمون بزغت عليه حزبا ونعبن أهجراو تسقطن نتي قدامي منيستر نبوتو كمل سوي تقسيبو انتغني أبتي بعسران حدن حدار أمانغو كلتي موغناس تبصح سممع قدامي منيستر عبد الله حمدوك أب كلتشان 23 هاجراو مرج أكساب زكايد أب محدرات رايزة كوري كابينة منيستر زلو منجستي كقومي تفقدلو الزي مال الدما كساب تمرج زكايد أتي بقدامي منيستر عبد الله حمدوك زمرح مسجاجر منجستي نايفت سامي أكل سلطان أيكلونيو قدامي منيستر فرنسا جون كاستيكس ناب جيبوتي كبتصح مخانو مرباب حبريتا أفريكان إنتليجنس قليسو أتي قدامي منيستر نابتا أب قرن أفريكا تركب هاجر زبتصحلو علت كوانت زي تنصره لدت فرنجي أب جيبوتي عسكروم مزركبو سراويت هاجرو كتصنبل تخلو مهلاو تمنشي تقيسو جون كاستيكس أب جيبوتي يبصنحل أوان بزيكاتي مس سراويت هاجرو بمرخب زميايطلو مدرخ مس سلطان جيبوتون أب زتفلالي ناي متحجاز مدرخاتن هلو كونتات زوبان كزرارب تسويتالو أب جيبوتي أبز أوانزي لعلي شحن 500 وتهدرات حالتات أيرن بحرن زد تغاللي سراويت فرنسا عسكرو يركب أبزا جزات فرنسا زنبرت نشتو هاجر أمريكا جابان تشاينانون سراويتن عسكرن اللوا إثيوبيا بكوينات بتحمسلو زل أوان حيالو هاجرات دحنت أب إثيوبيا نايزركب وزيقاتاتن نموحس نجيبوتي كم كاندي من نهاريا يتمتا مهلاون يقلت كبرا سمعتنا زينا تزازيمولو سمناوي مدب سبورت كسعبيو سلام تعنا يا هابلنا زي خبركم من زي خبركن نافكار سبورت
ኣብ ናይ ሎሚ 7 ታሕሳስ 2021 ሰሙናዊ ናይ ስፖርት መደብና ንመግለጺ ኣድናቆት ዳይሬክተር ስፖርት ክለብ ኣንታማኽሼ ኣብ ልዕሊ ቢንያም ግርማይ ንስንብታ ኤርትራዊ ሸወደናዊ ሄኖክ ጎይቶኦም ካብ ኩዕሶ እግርን ካልእ ምስ ስፖርት ኣሳሰረ ሓበሬታን ኣዛናይን ፍጻሜታትን ሒዝናልኩም ቀሪብና ኣለና። ክሳብ ፍጻሜ ክትከታተሉና ብኽብሪ ንዕድመኩም። ዳይሬክተር ስፖርት ቤልጅማዊት ወርልድ ቱር ቲም ኣንታማኽሼ ዋንቲ ጎቤኽ ማቴሪዮ ኔዘርላንዳዊ ኣይክ ፊስቢክ ኣብ ልዕሊ ኤርትራዊ ፕሮፌሽናል ተቐዳዳማይ ቢንያም ግርማይ ዘለዎ ኣድናቆት ገሊጹ። ንሱ ምስ ዊለር ፍሊት ዝተባለ ኔዘርላንዳዊ መራኸቢ ብዙሃን ኣብ ዝገበሮ ቃለ መጠይቕ ጋንትኡ ማእከላይ ብዝኾነ ባጀት ብሉፅ ዝኾነ ዓመት ከም ዘሕለፈት ምዝኻር ነዚ ብኣብነት ንምርዳእ ብታኮ ቫንደርሁር ኣብ ጂሮ ዲ ኢጣልያን ዙር ቤኔሉክስን ብራይተን ታርማይ ድማ ኣብ ቮልታ ስጳኛ ዝተመዝገበ ናይ መድረኽ ዓወታት ኣብ ርእሲ ምግላጹ ታራማይ ብግዜ ዝመርሕ ተቐዳዳማይ ንዝለብሳ ቀያሕ ማልያ ንሒደት መዓልታት ኦድ ክርስቲያን ኦይኪንግ ድማ ንሓደ ሰሙን ተኸዲኖማ ከም ዝነበሩ ጠቒሱ። ብተወሳኺን ቢንያም ግርማይ ኣብ ውድድር ክላሲክ ግራንድ ቤንሶን ክዱ ዳኒ ቫን ፓበል ከዓ ኣብ ውድድራት ክላሲክ ኤግመንተንን ቢንቼ ቺማይ ቢንቸን ዝረኸቦ ዓወት ዘርዚሩ። ኣይኬ ፊስበክ ንቢንያም ግርማይ ኣመልኪቱ ንዝቐረበሉ ሕቶ ክምልስ እንከሎ ኣብ መፋርቕ ናይ ዝዓመት እዚ ፈረንሳይት ክለብ ዴልኮ ፊናንሳዊ ፀገም ከም ዘጋጠማ ምትፈለጡ ነዚ ክኢላ ሽኳ ንምፍራም ኣንጻር ከም ሕቡራት ኢማራት ዓረብን ዴቾኒክ ኩክ ስቴፕን ዝኣመሰላ ኣብ ልዕሊኡ ተገዳስነት ዘርኣያ ካብኦም ዛዕብያ ወርልድ ቱር ቲማት ከም እተቓለሱን ሳላ ዝወሰድዎ ቅልጡፍ ስጉምትኻ ኣብ ኢዶም ከእትዎ ከም ዝኽኣሉን ኣረድዩ። ኣብዚ ኢጣልያዊ ውልቃዊ ማናጀር ቢንያም ኣሌክስ ካሬራ ቢንያም ናብዛ ቤልጅማዊት ክለቦም ንኽጽምበር ኣብ ምእማኑ ዝለዓለ ተራ ከም ተጻወተውን ኣይኬ ፌስቢክ ወሲኹ ኣገንዚቡ። ኣይኬ ፌስቢክ ንብቕዓት ቢንያም ገልጽ እንከሎኻ ቢንያም ኣብ ውድድር ክላሲክ ወይ ድማ ኣብ መድረኽ ግራንድ ቱር ክስዕር ዝኽእል ተቐዳዳማ እዩ። ኣብ ኣዝዩ ከቢድ ናይ ሓደ መዓልቲ ውድድር ዓብሊሉ ክወፅእ ዝኽእል ሰብ እውን እዩ። ምስ ዝኾነ ተቐዳዳማይ ኣመዛዚነዮ ኣይፈልጥን እየ። ቆቁሩብ ምስ ማይክል ማቲዩስ ክመሳሰል ይኽእል እዩ። ክልቲኦም ኣዝዮም ኣሸገርቲ ንዝኾኑ ውድድራት ክመልኩ ብቕዓት ኣለዎም። ብተወሳኺ እውን ኣብ ቅጽበታዊ ውድድር ቁልጡፋት እዮም። ምናልባት ቢንያም እውን ብዝያዳ ተውህቦን ስምዒት ውድድርን ይህልዎ እዩ። ብቕንዕና ንምዝራብ ብብስለትን ዕቤትን ናይዚ ንኡስ ተቐዳዳማይ ተመሲጠ ብምባል ጠቃር ብዝብል ሳጓን ዝፍለጥ ወዲ 21 ዓመት ኤርትራዊ ተቐዳዳማይ ምስ ኣውስትራልያዊ ተቐዳዳማይ ወርልድ ቱር ቲም ባይክ ኤክስቼንጅ ማቲዩስ ኣመሳሲልዎን ልዕሊኡ ሰሪዕዎን። ማይክል ማቲዩስ ን12 ዓመታት ደረጃ ፕሮፌሽናል ዝተወዳደረን ኣብ 3 መድረኻት ግራንድ ቱር ዲ ፍራንስን ቮልታ ስጳኛን ከምኡውን 2 መድረኻት ግራንድ ቱር ጂሮ ዲ ኢጣልያን ክዕወት ዝኽኣለን ቀጠልያ ማልያ ቅጽበታዊ ውድድር ቱር ዲ ፍራንስ ክውንን ዝበቕዐን ሓያል ሸኻኻ እዩ። ኣጥቃዓይ ሸወደናዊት ክለብ ኤኣይኬ ኤርትራዊ ሸወደናዊ ሄኖክ ጎይቶኦም ጫሙኡ ከም ዝሰቐለ ኣፍሊጡ። ን18 ዓመታት ምስ ዝተፈላለያ ክለባት ሸወደን ኢጣልያን ስጳኛን ኣሜሪካን ዝተፃወተ ሄኖክ ካብ እፅወታ ኩዕሶ እግሪ ክፋኖ ዝወሰነ ንካልኦት ንኣሽቱ መንእስያት ዕድል ንምሃብ ምዃኑ ሓቢሩ። ሄኖክ ንውሳኒኡ ኣብ ዘፍለጠሉ ንዓመታት ኣብ ጎኑ ኮይኖም ንዝደገፎ ስድራ ቤቱን ኣዕርኽቱን ኣመስጊኑ። ብ22 መስከረም 1984 ካብ ኤርትራውያን ስድራ ቤታት ኣብ ሸወደን ዝተወልደ ሄኖክ ኩዕሶ እግሪ ኣብ እዋን ክትትንኡ ምስ ዝተፈላለያ ሸወደናውያን ጋንታታት ድሕሪ ምጽዋቱ ኣብ 2004 ዓ.ም ብደረጃ ሲኒየር ምስ ኢጣልያዊት ክለብ ኡድኔዜ ተጸምቢሩ። እዚ ሕጂ ወዲ 37 ዓመት ኮይኑ ዘሎ ጥቃዓይ ማልያ ክለብ ኡድኔዜ ለቢሱ ኣብ ክልተ ጸወታታት ጥራይ ዝተሰለፈ እኳ እንተኾነ ኣብታ ናይ ፈለማ ግጥሙ ተቐይሩ ናብ ሜዳ ብምእታው ኣብ ውሽጢ 7 ደቓይቕ ኣብ ልዕሊ ክለብ ኢንተር ሚላን ብልጽቲ ጎል ኣውፂሩ። ድሕሪ እዚ ንሱ ናብ እስጳኛዊት ክለብ ሙርሽያ ብልቓሕ ተሰጋጊሩ ምስታ ክለብ 2 ዓመታት ኣብ ካልኣይ ዲቪዥን 1 ዓመት ድማ ኣብ ላሊጋ ኣብ ጸንሐለን 3 ዓመታት ኣብ 108 ግጥማት 25 ግዜ ኩዕሶን ሰኪዕትን ኣራኺቡ። ኣብ ዓመተ ስፖርት 2007-2008 ናብ ካልእ እስጳኛዊት ክለብ ቫላዶሊድ ዝተሰጋገረ ሄኖክ ኣብቲ ዓመት ኣብ 31 ጸወታታት 11 ጎላት ድሕሪ ምብርካቱ ናብ ክለብ ኣልሜሪያ ብምምራሕ 2 ዓመታት ኣብ ላሊጋ 1 ዓመት ድማ ኣብ ካልኣይ ዲቪዥን ተጻዊቱ። ብሓፈሻኻ ኣብ 86 ግጥማት 11 ሸቶታት ኣመስጊቡ። ሄኖክ ቀጺሉ ኣብ 2012 ዓ.ም ካብ እስጳኛ ናብታ ዝተወልደላ ሸወደን ብምምላስ ክሳብ 2015 ናብ ዘሎ እዋናት ምስ ክለብ ኤኣይኬ ኣብ 114 ጸወታታት 52 ግዜ ልዳት መጋጥምቱ ደፊሩ። ንሱ ኣብ ዝሰዕበ 2 ዓመታት ምስ እስጳኛዊት ክለብ ጌታፈን ኣሜሪካዊት ክለብ ሳን ጆስ ኤርዝኩዌክስ 1 ዓመት ብምሕላፍ ኣብ 2017 ዓ.ም ዳግማይ ናብ ሸወደናዊት ክለብ ኤኣይኬ ተመሊሱ መዝነት ሓለቓ ጋንታ ተቐቢሉ። ምስታ ጋንታ ኮይኑ ኣብ ዝሓለፈ 4 ዓመታት ክሳብ ሕጂ ኣብ ዘሰላሰሎ 122 ጸወታታት ድማ 39 ጎላት ኣእትዩ ሓንሳብ ድማ ክብሪ ሻምፒዮን ተጎናጺፉ።
ሄኖክ ንሃገራዊት ጋንታ ሽወደን ትሕቲ 21 ዓመት ወኪሉ ኣብ 14 ዝተፈላለየ ኤውሮጳዊ ግጥማት ክጻወት እኳ እንተኻእለ ማልያ ናይታ ዓባይ ሃገራዊት ጋንታ ለቢሱ ግን ኣብ ሜዳ ኣይወረደን። ንሱ ኣብ 2015 ንኤርትራ ወኪሉ ንኽጻወት ናብ ፊፋ ዘቕረቦ ወግዓዊ ሕቶ ተቐባልነት ስለ ዝረኸበ ኣብ ከተማታት ኣስመራን ፍራንሲስታውንን ኣንጻር ቦትስዋና ኣብ ዝተኻየደ ግጥማት ንመጻረዪ ዋንጫ ዓለም 2018 ሓላቕ ጋንታ ኤርትራ ብምዃን ተጻዊቱ። ኣብ ኣስመራ 2-0 ዝተሰዓረት ኤርትራ ኣብ ካልኣይ እግሪ እውን ናይ 3-1 ስዕረት እዩ ኣጓኒፍዋ። ነታ እንኮሾት ኸ ካብ ሄኖክ ያረኺባታ። ዳይሬክተር ስፖርት ክለብ ኤአይኬ ሄንሪክ ጆንሬሊዩስ ንሄኖክ ኣብ 2022 ኣብ ክፍሊ ስልጠና ናይታ ጋንታ ናይ ስራሕ ዕድል ክፈጥረሉ ምዃኑ ቃል ኣትዩሎ። ኣብ ዝሓለፈ ረቡዕ ኣብ ፒያዊ ዝተባህለ ክፍለ ግዛት ሰሜናዊ ምብራቕ ብራዚል ክለባት ደቂ ኣንስትዮ ኣቤል ሃንስ ራይንሃንስን ፊሎሜንዝን ድሕሪ ምጽዋተን ሓንቲ ተጻዋቲት ክለብ ኣቤልስ ሃይንስ ኣቐዲማ ናብታ ኣብ ኣፍ ደገ ስታድዮም ሊንዶልፎልድ ሞንተሬው ደው ኢላ እትጽበየን ዝነበረት ኣውቶቡስ ጋንተን ብምራሕ ናብ ውሽጢ ኣትያ ኮፍ ኢላ። ካልኦት ኣባላታ ክለብ ንኽመጻ እናተጸበየት እንከላ ግን ብሃንደበት ክልተ ዕጡቓት ንዓን ነቲ መራሕ መኪናን ተሓወስዎም። እቶም ዕጡቓት ቀጺሎም ነቲ መራሕ መኪና ካብቲ ኣውቶቡስ ከም ዝወጽእ ምግባር ነታ ስፖርታዊት ጾታዊ ዓመፅ ኣውሪዶምላ። ድሕሪዚ ፖሊስ ናብ ቦታ ፍጻሜ ተጸዊዖም ብህጹጽ መጺኦም ጥያይትን ሰማይ ኣብ ዝተኰስሉ እቶም ክልተ ገበነኛታት ኣብ ትሕቲ ቁጽር ከይኣተው ከምልጡ ኽኢሎም። ኣሰልጣኒ ክለብ ኣቤልስ ሃይንስ ቢጋዎ ሲልቫ ነዚ ፍጻሜ ኣመልኪቱ ኣብ ዝገበሮ ቃለ መጠይቕ ኣዝዩ ዘሕፍርን ሕማቕ ኣጋጣምን እዩ። ፌደሬሽን ነቲ ክፍሊ መቐየሪ ክዳን ቀልጢፍና ክንሓድጎ ጸቕጢ ገይሩልና እዩ። እኹል ግዜ ረኺብና እንተንኸውን ነርና ኩላትና ሃዲእና ጠርኒፍና ክንወጽእ ምኽኣልና ነርና። እዚ ነውሪ ተግባር ንኽጋጥም ድማ ዕድል ኣይምተረኽበን ነይሩ ብምባል ተጻዋቲቱ ብሰንኪቲ ዝነበረ ሃወኽ ግዳይ ክትከውን ከም ዝኽኣለት ኣረድዩ። እቲ ክስተት ኣብ መንጎ ክለባት ካልኣይ ዲቪዥን ግብፂ ኤልማጅድን ኤልዛርቃንን ዝሓለፈ ሐሙስ ክልተ ተሓሳሲቡ ኣጓኒፉ። እዘን ክልተ ጋንታታት ኣብ ዘሰላሰለኦ 9 ደቂቕ ዝወሰደ ፀወታ ክደፋፈራ ኣይከኣላን። ፀወታ ባዶ ባዶ ቅድሚ ፍጻሙ ዳኛ ዝጠፍአ ግዜ ንምትካእ ሒደት ደቂቕ ወሲኹ። ኣብዚ ካልኣይ ደቂቕ ናይዚ ዝተወሰኸ ግዜ ተፃዋታይ ክለብ ኤልማጅድ ንጋንቱ ንኸተዕውታ ትኽእል ወሳኒት ጎል ኣመስገበ። በዛ እሙት ግዜ ኣብ ሰኪዕት ክለብ ኤልዛርቃን ዝተሰራሰረት ኩዕሶ ዝተፈስው ኣብ ውሽጢ ሜዳ ይኹን ኣብ መንበሪ ተቐየርቲ ኮፍ ኢሎም ዝነበሩ ኣባላት ክለብ ኤልማጅድ ሓጎሶም ከም ዕቡድ ጸንበሉ። እንተኾነ ግን እዚ ጽምብል ነዊሕ ከይቀጸለ እዚ ሓጎስ ናብ ስምባዴ ጸኒሑኻ ናብ ሓዘን ተለወጠ። እቲ ምኽንያት ድማ ዓላሚ ክለብ ኤልማጅድ ኣዳም ኣልሳዳር በቲ ዝተፈጥረ ሃንደበታዊ ሓጎስ ልቡ ጠሊማቶ ስለ ዝወደቐ እዩ። ብድሕሪዚ ኣሰንባዲ ክስተት እዚ ወዲ 53 ዓመት ኣሰልጣኒ ብእጹጽ ናብ ሆስፒታል ክበጽሕ እኳ እንተኻለ ከሰርር ግን ኣይከኣለን። ክለብ ኤልማጅድ ምኽንያት ሞት ኣዳም ኣልሳዳር ናይ 6 መዓልታት ሓዘን ክትእውጅ እንከላ ከም ተጻዋታይን ኣሰልጣንን ኮይኑ ዘገልገላ ሓንቲ ካብ ዓበይቲ ክለባት ግብፂ ዝኾነት ክለብ እስማዒልያ ድማ ሞት ኣልዛህዳር ብዕሊ ምስ ተቓልሐ ናይ 3 መዓልታት ሓዘን ወሲና። ቅድሚ ክልተ ቀነ ገለ ጋዜጣታት ንክስታት ገበን ጾታዊ ዓመፅን ጾታዊ መጥቃዕትን ፈረንሳዊ ተኸላኻላይ ማንቸስተር ሲቲ ቤንያሚን ሜንዲ ኣብ ዝጸብጸባሉ ከም መሰነይታ ጸብጻበን ንስእሊ ሓላዊ ውልዳት ቼልሲ ሴኔጋላዊ ኤድዋርድ ሜንዲ ስለ ዝተጠቕማ እቲ ሓላዊ ማዕጾ ሃገራዊት ጋንታ ሴኔጋል ኣብቲ እዋን ኣብ 2021 ዓ.ም ከምዚ ዓይነት ጌጋታት ክትርኢ ዘሕዝን እዩ። ንገለ ውሕዳት ኣብ ፈረንሳይ ይኹን ኣብ እንግሊዝ ጸለምቲ ሰባት ስም ይኹን ንጹር መልክዕ የብሎምን። እዞም ጌጋታት ናይ ስእሊ ጽውጽዋይ ክመስሉ ይኽእሉ ይኾኑ። ከም ሓቂ ግን በንጻሩ ኮይኖም መርኣያ ናይቲ ዘሎ ክውንነት እዮም። ንስእሊ ክልተ ሰባት ከም ተወሳኺ ሓገዝ ከዓ ማልያታት ስፖርት መፍለጢ እናሃለወካ ብንጹር ንኽትፈላለዮ ብዙሕ ሕልኽላኽ የብሉን ብምባል ብጻዕዱ ኣብ ልዕሊ ጸለምቲ ሕብሪ ዘለዎም ሰባት ንዝረ ንዕቀትን ሸለልትነትን ብትሪ ከም ዝነቐፈ ኣብዚ መደብ ኣቕሪብናልኩም ከም ዝነበርና ዝዝከር እዩ። ኣብ ጽባሕ ዝፍጻሜ ዝሓለፈ ሐሙስ ክለባት ማንቸስተር ዩናይትድን ኣርሰናልን ግጥም ፕሪምየር ሊግ ንኽካይዳ ኣብ ዝዳልዋሉ ዝነበረ እዋን ጋዜጠኛ መደበር ቴሌቪዥን ስካይ ስፖርትስ ሳይመን ቶማስ ምስ ተጻዋቲ ፕሪምየር ሊግ ዝነበሩ ፓትሪስ ኤቭራ፣ ቴሪ ኦንርን፣ ኣላን ሽረርን ብሓባር ምዃን ብዛዕባ እቲ ጸወታ ገምጋሞም እናሃበ እንከሎ ኣብ ልዕሊ እንግሊዛዊ ሓላዊ ውልዳት ክለብ ኣርሰናል ኣሮን ራምስዳሌ ዘለዎ ኣድናቖት ድሕሪ ምግላጹ ካብኡ ዝሓሸ ኩዕሶ ናይ ምድሓን ስታስቲካዊ ብልጫ ዘለዎ ሓላዊ ማዕጾ ቸልሲ ጥራይ ምዃኑ መስኪሩ። ይኹን እምበር ስም ሓላዊ ውልዳት ቸልሲ ክጽውዕ እንከሎ ስም ኤድዋርድ መንዲ ዘይኮነስ ስም እቲ ኣብ ቤት ማሕወስ ዝርከብ ቤንያሚን መንዲዩ ብጌጋ ጠቒሱ። ውሓጥ ዮን ተበልኳስ ትጎስሞ ዝብልኹም ከምዚዩ። እዚ ናይ ቶማስ ጌጋ ነቲ ኣብ ዝሓለፈ መዓልታት ናይዚ ዓመት ሽልማት ሌቭያሽን ኣብ ክንዲ ኤድዋርድ መንዲ ብዓሌታዊ ኣድልዎ ንኢጣልያዊ ሓላዊ ማዕጾ ክለብ ፓሪስ ሳን ዠርማ ዣን ሉጂ ዶናሩማ ተዋሂቡ ብምባል ብንጹር ቅሬቱ ዘስምዐ ፓትሪስ ኤቭራ ብኣግራሞት ንብጸቱ ዓይኒ ዓይኖም ንኽርኢ ከይቀሰቦ ኣይሓለፈን።
بتتصاطاي فرنسايت كلب بايس سان جيرمان ليونيل ميسي زونن اب بارسلونا اسبانيا زركب بعد 4 كوب اوتيل ببيت فردي كفرس كم التوسنه الكونديدنسيال تبعت اسبانيايت مع كنزينا حبيرا بمسرت مع كنزينا ذهبت حبريتا اتي ام اي ام سيتيجيز بزبل سم زفلت 77 مدق اسي كفل زلو هوتيل كعنو استوسنه ندرجات بقعت ختمات زمال كوينو سلا زي ترخبيو وننت هوتيل تكالهم قبو سرعتها تنصا زحلوي كم زي كونه اقدمو تحبيروم كان تنبره ودي 34 عامت ميسي جن نزي كيفلته نت هوتيل كم زعدغو الكونديدنسيال بتوسخي صبصيبا ابز حلف السمون ناي زعمت بولص تጻጣይ ኩዕሶ እግሪ ዓለም ተባይሉ ንሻብዓይ ግዜ ሽልማት ባሎን ዶር ምዕታር ሒዙ ንጸንሐ ክብረ ወሰን ዘደልደለ ሜሲ ኣብ ደሴታት ኢቢዛን ማዮካን ዋንነቱ ዝኾኑ ክልተ ሆቴላት ከም ዘለዎ ይነገረሉ አከፋፋሊ ሀገራት ጋንታ እንግሊዝን ክለብ ማንቸስተር ዩናይትድን ዝኾነ ፖል ስኮልስ ኣብ ዝሓለፈ ወርሒ ጥቅምቲ 20 ዓመት ንዝዕድሚያ ጓሉ አሊሺያ ጽፍሪ ኣጋራ በስናኑ ጌሩ እናሰደደላን ከሎ ባዕላ ጓሉ ብዘያፍልጣ በተንቀሳቀስ ቴሌፎን ቀሪጻ ነቲ ቪድዮ ኣብ ማሕበራዊ ሚድያ ኢንስታግራም ን80,000 ሰዓብታ ዘርጊሓትሎም ነይራ ከም ሳዕቤን ናይ ዝድማ ስኮልስ ኣብ እዋን ኣብ ማሕበራዊ ሚድያ መላገጺ ብርክት ዝበሉ ተጫረቕቲ ኮይኑ ነይሩ እዚ ሓደ ካብ ብሉጻት አካፈልቲ ዓለምና ከም ዝነበረ ዝንገረሉ እንግሊዛዊ ኣብ ማንቸስተር ደቂ ጋንቱ ምስ ዝነበሩ ዴቪድ ቤካም፣ ራያን ጊግስ፣ ኒኪ ባት፣ ጋሪ ኔቨል፣ ፊል ኔቨል ከምኡን ሲንጋፖራዊ ኣውፋሪ ፔተር ሊም ብሓባር ዝውንና ኣብ ሊግ ክልተ እንግሊዝ ትጻወት ሳልፎርድ ሲቲ ዝተባሃለት ክለብ ኣላቶ እዛ ክለብ ብቅድሚ ትማል ሰንበት አንጻር ክለብ ቸስተርፊልድ ግጥም ዋንጫ ኤፍ ኤ ነይርዋ ኣብ ተጾታ ኣጥቃዒ ክለብ ቸስተርፊልድ ሊያም ማንደቬሌ ኣብ መበል 28 ደቂቃ ካብ ርሕቀት ቀሊዑ ኣብ ልዕሊ ክለብ ሳልፎርድ ሲቲ ኣዝያ ተደነቕ ጎል ኣመስጊቡ እዚ ወዲ 24 ዓመት ተጻዋታይ ነታ ጎል ድሕሪ ምቁጻሩ ንሓጎሱ ፍልይ ብዝበለ ኣገባቢ ጸምቢሉ ንሱ ብድሕሪታ ጎል ናብ ኩርናዕ ናይቲ ሜዳ ኣምርሕሞ ደቂ ጋንቱ ድማ ሰዓብዎ ካብኡ ሓደ ካብ ብጾቱ ናብ ባይታ ጥንቅልዒት ምስ ወደቐ ማንደቬሌ ተንበርኪኹ ንሓንቲ እግሪ ብጻዩ ብመልዓል ናብ ኣፉ ኣጸጊዕዋ ማንደቬሌ ከምዚ ዝገበረሉ ምክንያት ነቲ ቅድሚ ክልተ ዋርሕ ንጽፍሪ እግሪ ጓሉ በስናኑ ዝቐርጠመ ወናኒ ክለብ ሳልፎርድ ሲቲ ፖል ስኮልስ ባሽሙር ከሽካዕለሉ ስለ ዝደለየዩ ጋንታታት ኩዕሶ እግሪ ጸወታ ንምክያድ ናብ ሜዳ ኣብ ዝኣትዋሉ እዋን ነፍሲ ወከፍ ተጻዋታይ ከም መሪሕ ዕድል ሓደ ቆልዓ ሒዙ ኣብ ማእከል ሜዳ ክስራዕ ልሙድ ተግባር ኮይኑ ዝሓለፈ ቀዳም 4 ታሕሳስ ኣብ ሩስያ ዘጋጠመ ተርዮ ግን ካብዚ ዝተፈልየ ነይሩ ተጻወቲ ክለብ ዜኒት ሳይንት ፒተርስበርግ ኣብ ውድድር ፕሪምየር ሊግ ሩስያ ምስ ክለብ ሮስቶቭ ንምግጣም ኣብ ስታዲየም ጋዝፕሮም ኣብ ዝወረድሉ ኣብ ክንዲ ቆልዑት ኣኽላባትን ኮራኩርን ሒዞም እዮም ናብ ማእከል ሜዳ ኣትዮም እዞም ተጻወቲ ነቶም ዋና ዘይብሎም ተናበይቲ ጎደና ዝኾኑ ኣኽላባትን ኮራኩርን ናብ ሜዳ ጸይሮሞም ዝኣተው ኣኽላባት ዝከናኸናን ዝኣልያን መዕቆቢ ማእከላት ንኸሓቕፎም ተበግሶ ንኽወስዳ ንምጽዋዕን ብዛዕባ ዘለውዎ ሕማቅ ኩነታት መረዳእታ ንምሃብን እዩ ኣብ ዝሓለፈ ወርሒ መስከረም ኣብ ሩማንያ ዝርከቡ ተጻዋቲ ኩዕሶ እግሪ ኣብ ህይወትኩም ንዘለኩም ሃጓፍ ምልኡ ኣብ ትሕቲ ዝብል መሪሕ ቃል ስድራ ቤታት ኣብ ጎደና ንዝነብሩ ኣኽላባት ኣብ ቤቶም ንኽዕቆቡ ጻውዒት ንምቕራብ ብተመሳሳሊ ኣኽላባት ሓቂፎም ናብ ሜዳ ኣትዮም ነይሮም ተሳተፍቲ ውድድር ሻምፒዮንስ ሊግ ኤውሮጳ ዓመተ ስፖርት 2021-22 ሎምን ጽባሕን ሻድሻይን መወዳእታን ናይ ምድብ ጸወተን ከካይደን በቲ ወፂ ዘሎ መደብ መሰረት ሎሚ ሰሉስ እዚ ስዕብ ጸወታታት ተሰሪዕሎ ካብ ጉጅለ ሄ ሰዓት 8:45 ምሸት ፓሪስ ሳን ጀርማን አንጻር ብሩዥ ኤርቢ ላይፕዚግ አንጻር ማንቸስተር ሲቲ ክጻወታን ካብዚ ምድብ ማንቸስተር ሲቲ ብ12 ነጥቢ ፓሪስ ሳን ጀርማን ድማ ብ8 ነጥቢ ቀዳመይትን ካልአይትን ኮይነን ናብ ዝቕጽል መድረኽ ምሕላፈን ኣረጋጊጸንን ሰዓት 11 ምሸት ድማ ካብ ጉጅለ ለ ኤሲ ሚላን ምስ ሊቨርፑል ፖርቶ ምስ አትሌቲኮ ማድሪድ ካብ ጉጅለ ሄ አያክስ ምስ ስፖርቲንግ ቦሩሲያ ዶርትሙንድ ምስ ቤሻክታሽ ካብ ጉጅለሜ ሪያል ማድሪድ ምስ ኢንተር ሻክተር ዶኔስክ ምስ ሸሪፍ ክጋጠመን ኣብ ምድብ ለንሐን ዝርከባ ክለባት ሊቨርፑልን አያክስን ኣቐዲመን ኣብ ዘሰላሰለዋ 5 ጸወታታት ኣብ ኩሉ ሰለስተ ዓወታ ብሙሉ 15 ነጥቢ ናብ ግጥም መድረኻዊ ከምሕላፍ ዝሰገራ ክኾናን ከለዋ ኣብ ምድብ ሐ 9 ነጥቢ ኣኪባ ዘላ ስፖርቲንግ ድማ ምስ አያክስ ብሓባር ከም ሰገረት 99 ሚእታዊ ተፈሊጥዩ ዝተረፋ ኣብ ጉጅለለ ዝርከባ ክለባት ማለት ፖርቶ ኤሲ ሚላንን አትሌቲኮ ማድሪድን ማዕረ ናይ ምፍልላይ ዕድል ኣለወን ኣብ ጉጅለመ ተመዲበን ክጻወታት ጸንሐ 12 ነጥቢ ዘዋህለለት ሪያል ማድሪድን 10 ነጥቢ ዘለዋ ኢንተር ሚላንን ናብ ዝቕጽል ውድድር ምሕላፈን የረጋግጻ ዳእምበር ደረጃን ናብ ምፍላይ ግን እዚ ሎሚ ኣብ መንጎን ዝግበር ጸወታ ክውስነን እዩ ንጽባሕ ረቡዕ ተመዲቡ ዘሎ መርሐ ግብሪ ምስ ንርኢ ድማ ሰዓት 8:45 ምሸት ካብ ምድብ ቀ ጁቬንቱስ ምስ ማልሜ ዜኒት ሳይንት ፒተርስበርግ ምስ ቸልሲ ክፋለማን
9 ፀብለልታ ጎል ዘለዋ ቼልሲን 3 ጽሩይ ሸቶታት ዝሓዘት ጁቬንቱስን 12 ነጥቢ ኣዋህሊለን ብምህላውን ካብተን ኣብዚ ስዕብ መድረኽ ዝፃወታ 16 ጋንታታት እተን ክልተ ምዃነን ድሮ ተለልየን ኣለዋ። ሰዓት 11 ምሸት ከዓ ካብ ጉጅለሬ ባየር ሙኒክ አንጻር ባርሴሎና፣ ቤኔፊካ አንጻር ዳይናሞ ኬቭ፣ ካብ ምድብ ሴ አትላንታ ምስ ቪላሪያል፣ ማንቸስተር ዩናይትድ ምስ ያንግ ቦይስ፣ ካብ ጉጅለ ሸ ዛልስበርግ አንጻር ሴቪያ፣ ቮልስቡርግ አንጻር ሊል ክቆራቆሰን። ካብ ምድብ ረ 7 ነጥቢ ዘለዋ ባርሴሎናን 5 ነጥቢ ዝሓዘት ቤኔፊካን ምስታ ኣብ ኩሉ ግጥማት ዓወት ዝሓፈሰትን 15 ነጥቢ ድማ ኣኪባ ትርከብን ባየር ሙኒክ ሓቢረን ከሰግራ እዚ ናይ ሎሚ ምሸት ውፅኢት ጽልዋ ክህልወዩ። ካብ ጉጅለ ሴ 10 ነጥቢ ዘመዝገበት ማንቸስተር ዩናይትድ ደረጃ ኣብ ዘይገድስ ኣብ ዝቕፅል መድረኽ ዘካፍላ ትኬት ቆሪፀያ። ብቕደም ተኸተል 7 ከምውን 6 ነጥቢ ኣዋህሊለን ዘለዋ ክለባት ቪላሪያልን አትላንታን ድማ ሎሚ ምሸት ሓድሕደን ኣብ ዘካይዶ ፀወታ መጻየን ክውሰን እዩ። ጉጅለ ሸ ካብ ካልኦት ምድባት ዝፈልያ ነገር እንተሎ ዳርጋ ኩለን እተን ኣብዚ ጉጅለ ተደላዲለን ዝርከባ ክለባት ናብ ዝቕፅል መድረኽ ናይ ምስጋር ተመጣጣነ ዕድል ስለ ዘለወን እዩ። ሊል 8፣ ዛልስበርግ 7፣ ሴቪያ 6፣ ቮልስቡርግ 5 ነጥቢ ኣኻዕቢተን ኣለዋ። ከብራ ተኸታተልትና ንሎሚ ኣዳሊናዮ ዝነበርና ሰሙናዊ መደብ ስፖርት ተዛዚሙሎ ዝመጽ ሰሙን ብኻልእ ዝተፈላለየ ትሕዝቶታት ክሳብ ንራኸብ ንኹልና በብዘለናዮ ሰላም እንትዕናን